في دمو أشق أيقاكم وفيركم بسلام تملسوا موالكم نويح انجراكم سفيح يقبروا برندابلكم تحبسوا حسب لبكم يسمر لكم بليعكم تقبوا عين أبايكم يدفن سسنوا موشحن والتانكم حوي حبطي يبهالكم عودكم كم حصة بحريكم أنا ون بمخرطات نهم إن تجرمكو آمين فتوي بلكو نيردو حفتي مخري وانت زنا بلني هزس نهم لما تديني أم الحسو إن بلكو أما نقول لجام حزاي دويلة علال جمرنا سلام سلام ناي ماي سوريتي بيتساب حنا لهم كمية لهم أنا زافير مسكن سلام لهم كم أنا سلام زلهم ودمو بزز لهم وسلامكم بزحترفي ولا لايك فاتحاتي ሓቀኛ ዛንታ ፌቨን ካልኣይ ክፋል ሒዘልኩም መፅእ ኣለኹ ኩራት ሓተይ ነዚ ቻናል ሓድሽ ዝኾንኩም ሰብስክራይብ ብምግባር ቤተሰብ ዝኾንኩም ደሞ ላይክ ብምግባር ነዚ ቪድዮ እዚ እስካብ መጨረሻ ተኸታተልዎ ክቡራት ኣሕዋተይ ካብ ቀዳማይ ክፋል መዘኻኸሪ ዝኣክል ኣብ መንጎ እውን ዝብል ኣቋሪጥና ነርና እንሆ ካልኣይ ክፋል يرد حفتي دويلا في بني دحال دخي كما على سرح طفئ خا بلتني أنا جن مسنهم قبل فلت لما نمسو دويلا أي فلتن سرح أيوب زحين خينو إن دحال دخي بالكوا يرد حفتي جن في بني حدا رخي مزخون يخون أودات كي تداولي مالت كل بلمات ملحسو خمالت أيكونان سلازي تنك أمالي إخي كاو خعا أستوعبك مسأن تقراربي بفلا إذن منفساو تمرت الزمهارة مسأن تعرارخي إلى زروعات كيودت عمات أو يعتنا فرح آتوت أنا ون مسنهم كم زداول سميعة مالتيو خندزيت أرعرات بزلا إلى زتداربتني قلات ون وشتي ناتن كفني كل وقت هزسنهم تعيسب مالت أيقونان ديو لما ملحسو قالت بزلا يرحفتي ግን ከዓ ነሃም ልባም ሰብይ ኢለን ውሽጠ የመንክዎ ነሃም እውን ካብ ልማዱ ጸለት ከለማምደኒ ደው ኢሉ ሰላም በለኒ እሞ ፌበኒ ናፊቐኪ ጽብቕተይ ከመይ ኣሎ መንፈሳዊ ህይወት ኢሉ ሓተተኒ ኣነ እውን ኣምላኽ ይመስገን ነሃም ሓወይ ኩሉ ጽቡቕ እዩ የግዳስ መንፈሳዊ ትምህርቲ እናደኸምኩ እንታይ ከም ዝኾንኩ በቃ ጭንቀት ክመውት ኢለ መዓዝየ ዝቕይሮ ኣነስ ሰማዓይ ጥራሕ ኮይኑ ኢለ ጸርጸር በልኩም እቲ የዋህ ነሃም እውን ኣይፋልክን ፌበነይ ከምኡ ኣይትበሊ ኣይብለክን ንኹሉ ግዜ ኣለዎ ምክንያቱ ካብ ኣቦና ቅዱስ ያሬድ እንመሃሮ እንተሎ ተስፋ ዘይምቑራፅ እዩ ካብኡ ከዓ ማህሌታዊ ቅዱስ ያሬድ ናይ መንፈሳዊ ኣቦኡ ኣባ ጌዴዎን ክምህርዎን ከለዉ ንሱ ግን ዋላ ሓንቲ ለውጢ ዘይብሉ ስቕ ኢሉ እናተምሃረ ከሎ ንምንታይ ዘይተጸንዕ ኢሎም ተደጋጋሚ ምስ ሃረምዎ መሊኡ ናብ ርሑቕ ቦታ ጉዕዞ ተጓዓዘ ኣብ መንጎ እውን ግን ስለ ዝደኸመ ኣብ ሓደ ጽላል ኣዕረፈ እሞ ሓደ ነገር ተዓዘበ ንሱ ድማ ሓደ ጻጸ እዩ ናብ ሓንቲ ኦም ክድይብ ደልዩ ደየበ እሞ ንብዙሕ ግዜ ድማ እናወደቐን ምድያብ ኣብዩ እቲ ጻጸ ግን ብዘይ ተስፋ ምቑራጽ ኣብ 7ይ ግዜ ናብ ዝሓሰቦ ቦታ ኣቶ ቅዱስ ያሬድ ከዓ ነዚ ምስ ረኣየ ለካስ ብንእሽተ ነገር ኢኻ ትምሃር ኢሉ ናብ መምህሩ ተመሊሱ ብደንቢ ተማሂሩ ኣብ ጽቡቕ ደረጃ በጽሐ ኮታስ በኣይ ብሃጢኣተኛ ዘርዚርካ ኣይውዳእን እዩ ናይ ማህሌታዊ ቅዱስ ያሬድ ጸሎትን በረከትን ኣይፈልየና ስለዚ ፌበነይ ኩሉ ቀስ ብቐስ እዩ ዝብጻሕ ኢሉ ጥዑማት ምክርታቱ ለገሰለይ ኣነ እውን ብምክርታት ናሆም እናተገረምኩ ኣሜን ፍትወይ በልክዎ ናይ ይርዱ ሓፍተይ ምክሪ እውን ትዝ እናበለኒ ሕዝስ ናሆም ለማቅዲኒኦም መልሓሱ እናበልኩ ከለኹ ኣብ መንጎ ልድያ መሓዛይ ደው ኢላ ዕላል ጀመርና ኣነ እውን ብውሽጠይ ከም ናሆም ዝበለ ወዲ ኣዳምስ ይህሉ ዶ እናበልኩ ንነብሰይ ሓታ ልድያ ግን ፌበነይ ኣይደሓንክን ድኺ ዝያዳይ ክትጭነቂ የብልኸን እቲ ምንታይ ሲድ ድሌትኩም ዘበለ ብፆምን ጸሎት እንዳ ኣይኹን እምበር ብገለ እኳ ኣይትጨነቁ እዩ ዝብለና መጽሓፍ ቅዱስ ስለዚ ኩሉ እትደልዮ ብጸሎት ይኹን በለትና ኣነ ግን ኣብ ካሊእ ሓሳብ ስለዝነበርኩ እንታይ በልክዋ መሓዛይ ግን
ብኹነታተይ እናተገረመት እሂ እንታይ ድኺ ኮንኪ ፌበነይ በስመ አብ መበሊ ኢላ ኣብ ነዘሰማያ ደገመት። ሳምሓወይ እውን ደው ኢለላ ዘይፈልጥ ኢሉ ኩነታተይ ክፈልጥ ደው ኢሉ ሰላም በለኒ። ኣነ እውን ጽቡቕ ከም ዘለኹ ሓበርክዎ። ሓቂ የሕይሽ ሳምሓወይ የዋህ ርህሩህ እዩ። እግዚኣብሄር መሊኡ ዝሃቦ ሙሉእ ዘይጎደሎ እዩ። ከም ልማዱ ድማ ፌበን ሓፍተይ ንስኺ ንእሽተይ ሓፍተይ ኩሉ ነገረይ ኢኺ ግን ሓደራኺ ምስ መን ከም እትደዋወሊ ኣስተውዕሊ። ጓልትኹን ወዲ ዝደዋወሉኺ ንጽቡቕ ነገር ዝመርሑኺ ክኾኑ ኣለዎም። ብፍላይ ኣብዚ ስደት ጥዑይ መሓዛ ክትረክብ ከቢድ እዩ። ስለዚ ጥንቅቕ በሊ ኢኺ ፌበነይ ኢሉ ጎብዙ ኢሉ ተፈለየኒ። ኣነ ግን ብምኽርታት ኣሕዋተይን መሓዙተይን እናተገረምኩ ሕዚ ግድን ምስ ናሆም ከም ዝደዋወል ወላ ሓደ ሰብ ክፈልጥ የብሉን ኢለ ናብ ስራሐይ ኣተኹ። ግን ዋላ ይስራሕ ለይቲ ይኹን ቀትሪ ሓሳበይ ምስ ናሆም ኮነ። ኣብ መንጎ እውን ናሆም ደው ኢሉ ፌበነይ ድሓን ዲኺ ናፊቐኪ ጽብቕተይ በለኒ በቲ ጥዑም ቃላቱ። ኣነ እውን ናፊቐካ ዝያዳ ድሓን ዲኻ በልክዎ እሞ ፌበነይ ኣነስ ሓደ ነገር ክሓትት ክደልየ ግን ፍቓደኛ ዲኺ ሕቶይ ክትምልስለይ በለኒ። እናተሰከፍኩ ኣነ እውን እሂ ናሆመይ ጸገም የብሉን ጥራሕ ዝኽእሎ ይኹን ከም ፍቓድ ኣምላኽ በልክዎ። ናሆም እውን ድሕሪ ብዙሕ ምስትንፋስ ዘረብኡ ኣጣፋፍኦ ኣነ እውን እንታይ እዩ ክብለኒ ደልዩ ነይሩ እናበልኩ ኣመ ናተጨነቕኩ እሞ ፌበነይ እንታይ ድየ ክብለኪ ደልየ ኣነስ በቃ